እቲ ፊልም ዝጅምር ንእርጋና ኣብ 25 ዓመት ደው ብዝብል ሳይንሳዊ ርኽበት እዩ። ኣብዛ ዓለም ሰባት ዕድሚኦም ልዕሊ 100 ዓመት እኳ እንተኾነ ኩሎም መናእስያት መሲሎም እዮም ዝረኣዩ። እቲ ታሪኽ ኣብ ዊል ሳልስ ዝተባህለ ወዲ 28 ዓመት መንእሰይ ዘተኮረ እዩ። ንሱ ምስ ኣዲኡ ዝነብር ኮይኑ ንሳውን ልክዕ ከምኡ መንእሰያ ትመስል። ኣብ ንእሽቶ ገዛ ተኻሪሞም እዮም ድማ ዝነብሩ። ካልእ መዓልትን ምቕጻል እንኮላይ ብሰዓታት እናሰርሑ ካብ ኢድ ንኣፍ ዝኾነ ህይወት ይሕልፉ። ኣብዚ ዝገርም ሕብረተሰብ ገንዘብ ዝበሃል ነገር የለን። መተዓዳደጊ ግዜ ኮይኑ ኣብ ፀጋም ኢዶም ብዝርከብ ሰዓት ተቐሚጡ ይንበብ። ግዜ ክተጥሪ ክተውፅእ ወይ ድማ ከተመሓላልፍ ይከኣል እዩ። እቲ ሰዓት ዜሮ መስኮነ ግን ህይወት ብኡንቡ ይውዳእ። ግዜኻ ክውዳእ ደቓይቕ ተሪፍዎ ምሕሳብ ክንደይ ከም ዘሰንብድ እሞ ሕሰብዎ። ዊል ኣብ ስራሕ ምስ በጽሐ ክልተ ሰባት የማናይ ኢዶም ብምትሓዝ ብግዜ ክጣልዑ ይርኢ። ኣብዛ ዓለም ካብ ሰብ ግዜ ንምውሳድ ኢትካ ኣብ ትሕቲ እቲ ካልእ ሰብ ምግባር ብቻ እዩ ዘድሊካ። ማህብ እውን ብተመሳሳሊ መንገዲ ይሰርሕ። እቲ መሪር ሓቂ ግን ሓደ ሰብ ክንደይ ጥዑይ ይኹን ጽቡቕ ይመገብ ወይ ስርዓት ይሃልዎ ለውጢ የብሉን። ግዜ እንተወዲኡ ሟቲ እዩ። ኣብዛ ዓለም ማንም ሰብ ካብ ሰዓት ከምልጥ ኣይኽእልን። እዚኣ ኢንታይም ትብል ኮይና ኣብ 2011 ዝተዘርግሐት ሰሓቢት ሳይፋይ ፊልም እያ። ድሕሪ ስራሕ ዊል ንብሉፅ ዓርኩ ቦረል ንምርካብ ናብ ባር ይኸይድ። ኣብ ውሽጢ እቲ ባር እውን ሓደ ሃብታም ሰብኣይ ብደቂ ኣንስትዮ ተኸቢቡ ለይቱ እናተዘናግዐ ይጥቀመላ ኣሎ። ኣብ ኢዱ ድማ ክንድዚ ዘይበሃል ብዙሕ ግዜ ማለት ሓደ ክፍለ ዘመን ዝኸውን ኣለዎ። ብዙሕ ከይጸንሐ ፎሪስ ብዝተባሃለ ሰብ ዝምራሕ ጉጅለ ጋንግ ደበኽ ይብል። ንሳቶም ግዜ ንምምንዛዕ ሰባት ዝሃድኑ ኮይኖም ሕጂ ድማ ናይቲ ሃብታም ሰብኣይ ግዜ ንምውሳድ እዮም ተረኺቦም ዘለዉ። ኮይኑ ግን ነገራት ቅድሚ ምብልሻዎም ዊል ጣልቃ ብምእታው ነቲ ሰብኣይ ንኸምልጥ ይሕግዞ። ንዊል ምስጋና ይብጽሓዮ ካብ ፎሪስን ጉጅሉን ኣምሊጦም ኣለዉ። ብኸምዚ ምስ ኣምለጡ እቲ ሃብታም ስለምንታይ ዊል ከም ዝሓጎዝ ይሓቶ። ዊል ድማ ናይቶም ሰባት ጭካነ እስኹ ኢለ ኸርኢ ስለ ዘይደለኹ ይብሎ። ሓቂ ግን እቲ ሃብታም ሰብኣይ ካብ 100 ዓመት ንላዕሊ ዝጸንሐ ኮይኑ ብህይወት ምንባር ስልችዎ እዩ ነይሩ። ግዚኡ ማንም ይስረቆ ኣይስረቆ ንዕኡ ግዲ ይብሉን። ናይ ዊል ቅንዕና ምስ ረኣየ ግን ብምስጢር 100 ዓመት ዝኸውን ግዜ ናብ ዊል እውን የመሓላልፈሉ። ንርስኡ ድማ 5 ደቓይቕ ብቻ የትርፍ። በተን ዝተረፈ ደቓይቕ ድማ ካብቲ መወዳእታ ዘይብሉ ባዶ ህይወት ንምውፃእ ንኽመውት ይውስን። ዊል ናብ ገዛ ቅድሚ ምኻዱ ንዓርኩ ቦረል ረኺቡ ናይ ነዊሕ ግዜ ዕርክነት ብምሕሳብ ከም ምስጋና ክኾኑ 10 ዓመት የካፍሎ። ነገር ግን ዊል በዛ ሓድሽ ሃብቲ ክሕጎስ ከሎ ኣዲኡ ልዕሊ 2 ሰዓት ዘይበጽሕ ግዜ ከም ዝተረፈ ኣይፈልጥን ዘሎ። ዕሩኽተይ እንሆ ናብቶም ቀዳሞት 1000 ሳብስክራይበር ክበጽሕ ሕልሚ ኣለኒ። ትሕሱን ተፈቲኹሞ ሳብስክራይብ ዝብል ቁልፊ ብምጥዋቕ ደግፉኒ። ብሉጻት ናይ ፊልሚ ክሊፕ ከቕርበልኩም እየ። ናይ ኣውቶቡስ ዋጋ ድማ 2 ሰዓት ኮይኑሎ። ዝሕግዛ ሰብ ድማ ይነበረን። ስለዚ በቲ ዝነበራ ውሕድ ግዜ ናብ ገዛእ ክትጎይ ትጅምር። ዊል ገለ ነገር ከም ዝተባላሸወ ተሰምዖ እሞ ክረኽባ ኢሉ እውን በቶም ጎደናታት ክጎይ ይጅምር። ግን ብውሕድ ሰከንድታት ክበጽሕላ ኣይከኣልን። ብኸምዚ ድማ ግዚኡ ከየካፈላ ኣብ ሕቑፉ ትሞቶ። በቲ ካልእ ወገን ሬይመንድ ዝተባሃለ ኣብ ግዚኡ ሌባ ዝነበረ ሕጂ ግን ሓላዊ ግዜ ኮይኑ ይሰርሕ ኣሎ። ስርሑ ሰባት ምሕላው ዘይኮነስ ሚዛን ግዜ ምሕላው እዩ። ናይቲ ሃብታም ሰብ ሬሳ ኣብ ዝረኸበሉ ሬይመንድ ምርመራ ይጅምር። ነዊሕ ኣይጸንሐ ድማ ዊል ቀንዲ ተጠርጣሪ ይኾን። ናብ ዊል ክንምለስ። ሕጂ ብሕርቃንን ፍትሕ ምድላይን ተደሪኹ ኣሎ። ዓይኒ ምራኑ ድማ እቶም መወዳእታ ዘይብሎም ግዜ ዝቆጻጸሩ ሃብታማት እዮም። ዓለሞም ኒው ግሪንዊች ትበሃል ኮይና ንሳ ድማ ንዘለዓለም ንኽነብሩ ዝኽእሉ ሰባት ጥራይ ዝተፈቐደት ናይ ጽጉባት ከተማ እያ። ዊል ብዙሕ ናይ ፍተሻ ጣብያታት ብምሕላፍ ናብታ ከተማ ንምእታው ጥራይ 1 ዓመት ይኸፍል። ኣብ መወዳእታ ኒው ግሪንዊች ምስ ኣተወ ከምቲ ዝለመደ ህይወት ቅልጡፍ ምንቅስቓስ ይገብር። ኣብዚ ግን ሰባት ብዝተረጋግአ ኩነታት ብዘይ ሻቆለት እዮም ዝኸዱ። ምኽንያቱ ግዜ ፈጺሞም ዝስእንዎ ነገር ኣይኮነን። ኣብዚ ግዜ ዊል ነዚ ኣስተውዒሉ ጋሻ ምዃኑ ከይፍለጥ ቀስ ኢሉ ተረጋጊኡ ይኸይድ ይፍትን። እዚ ከምዚ ኢሉ እንከሎ ሬይመንድ ነቲ ቅድሚ ሞት እቲ ሃብታም ዝነበረ ናይ ካሜራ ምስሊ ይርኢ። ብዙሕ ኣይጸንሐ ድማ ዊል ተጠርጣሪ ምዃኑ ይረጋግጽ። ሕጂ እውን ኣብ ሕንቀላ ዘተኮረ ዊል ናብ ዓብዪ ናይ ቁማር ቦታ ይኸይድ። ብድፍረት እጻዊቱ ድማ ብዙሕ መጠን ዘለዎ ግዜ ይዋረድ።
Bet you 50 years. $13 figures. Well played. ኣካይዱ ንፊሊፕ ዝተባሃለ ሓያል ሰብኣይ ትኹረት ይስሕብ ግና ንዊል እውን ካልእ ነገር ዓይኒ ይስሕቦ ናይ ፊሊፕ ጓል ዝነበረት ሲልቪያ ዊል ናብቲ ኣብ ዓብዩ ገዝኦም ዝተገበረ ናይ ጽጉባት ድግስ ይዕደም ሕጂ ኣብ ኢዱ 199 ዓመት ስለ ዝነበረ እውን ዘመናዊት ናይ ስፖርት መኪና ብምግዛእ ናብቲ ድግስ የምርሕ ኣብቲ ድግስ ድማ ንሲልቪያ እንደገና ይረኽባ ኣብ መንጎኦም ፍሉይ ስምዒት ኣለዎ ዊል ንሰዓ ስዒት ምስ ሓተታ ድማ ብዘይ ምምታእ ሕራይ ትብሎ ነገራት ብጽቡቕ እናቐጸሉ ምስከዱ ካብቲ ህዝቢ ወፂኦም ኣብቲ ማይ ክዘናግዑ ይጅምሩ ምትእሳሮም ድማ እናጠንከረ ይኸድ ኣስዒቦም ናብቲ ድግስ ምስ ተመለሱ ግና ብዙሕ ኣይጸንሐ ጸገም ይፍጠር ኣብዚ ግዜ ሬይመንድን ጉጅሉን መፂኦም ብቐጥታ ንዊል ይረኽብዎ ንሳቶም ዊል ገመነኛ ይኹን ኣይግድሶምን እዩ ስርሖም ነቲ ስርዓት ምሕላው እዩ እቲ ስርዓት ድማ ሃብታማት ሃብታም ኮይኖም ክቕጽሉ ድኻ ድማ ተስፋ ቆሪጹ ክነብር ይዝደሊ ብኸምዚ ድማ ናይ ዊል ግዜ ዳርጋ ኩሉ ወሲዶም 2 ሰዓት ጥራይ የትርፍሉ ዊል ግን ስኹኢላ ይረኣየን ዕድል ምስ ረኸበ ዊል ንሲልቪያ ሒዝዋ ይምልጥ እናወሉ ካብ ኒው ግሪኖች ብፍጥነት ወፂኦም ናብቲ ናይ ድኻታት ዘባያቱ ነገር ግን ኣብ መንገዲ መኪኖኦም ሰንሰለት መስማር ረጊጻ ተገልቢጣ ካብ ጽርግያ ትወፅእ ተጎዲኦም ገለው ድማ ፎሪስን ጉጅሉን ይረኽብዎም ኣብዚ እዋን ናይ ሲልቪያ ግዜ ዳርጋ ኩሉ ፀራሪጎም ክወስድዎ ይብሉ ግን ድምፂ ናይ ፖሊስ መኪና ስለ ሰምዑ ካብቲ ቦታ ቀልጢፎም ይለዩ ቀፂላ ድማ ሲልቪያ ምስ ተበራበረት 30 ደቂቕ ጥራይ ከም ተረፋ ትፈልጥ ነዚ ተኸቲሉ እውን ካልእ ኣማራጭ ስለ ዘይነበሮም ሓገዝ ዘልዮም ናብ ገዛ ቦሪል ይኸዱ ኣብኡ ምስ በጽሑ ግና ቦሪል ሞይቱ ከም ዝኾነ ይንገሮም እቲ ዊል ዝሃቦ 10 ዓመት ብመስተ ህይወቱ ክሳብ ተሓልፍ ከም ዘባኾነ ይፈልጥ ካብ 1 ደቂቓ እንተሓተ ምስ ተረፎም ዊል ናይ ሲልቪያ ክቡር ኣልማዝ ሸይጡ ቁርብ ግዜ ብምግዛእ ብዝተወሰነ ዕድሚኦም የናውሑ ድሕሪኡ ንኣቦኣ ደው ኢሉ ንጓሉ ድሕነት ክብል 1000 ዓመት ንኽቡ ይሓቶ ነገር ግን ኣቦኣ ካብ ጓሉ ንላዕሊ ናይ ባዕሉ ዘለኣለማዊ ህይወት ከም ዝመርጽ ግልጽ ገይሩ ይነግሮ ንጽባሓይቱ እውን ድርድር ኣብ ክንዲ ዝገብር ንዊል ከትሕዞ ኢሉ ንሬይመንድ ይልእኾ ነገራት ምስ ተባላሸው ሲልቪያ ጣልቃ ብምእታው ንሬይመንድ ተኩሳ ብምቁሳል ንዊል ተድሕኖ ብኸምዚ ድማ ክልቲኦም እንደገና የምልጡ ካብ ሽዑ ጀሚሩ ዊልን ሲልቪያን በቲ ስርዓት በትሪ ዝድለዩ ገመነኛታት ይኾኑ እዚ ክሕደት ንሲልቪያ እንታይ ከፍተላ ኣቦኣ ብዛዕባ ዘይኮነስ ብዛዕባ ግዜ ጥራይ ከም ዝግደስ ትርዳእ እዚ ድማ ናይቲ ምንቅስቓስ ሽበረኣ ከም ምኽንያት ይኸውን ብሓባር ኮይኖም ድማ ናይ ሲልቪያ ኣቦ ንብረት ዝኾኑ ንኣሽቶ ባንክታት ግዞምቲ ይጅምሩ ዕላምኦም ነቲ ስርዓት ንምፍራስን እቶም ኣብ ኒው ግሪኖች ዝነብሩ ሰባት ድኻታት በብመዓልቲ ስምዖም ፍርሒ ክስምዖም ንምግባር እዩ ዝወረርዎ ግዜ ድማ ናወሉ ንህዝቢ ይዕድልዎ ተግባራቶም ኣብታ ከተማ ዕግርግር ይፈጥር ቀደም ዝኾነ ነገር ዘይነበሮም ሰባት ዝረኸብዎ ክወስዱ ይጅምሩ ጸኒሖም ዊልን ሲልቪያን ናብ ሓደ ሞቴል ኣትዮም ኩሉ ክፍሊ ይካረይዎ ነገር ግን ሓደ ሓሳዊ ሰብ ስለ ዝረኣዮም ዘለዎ ቦታ ሓበሬታ ይህብ በታ ምሸት ፎሪስ ብዙሓት ሰባት ብምሓዝ መን እዩ ብዙሕ ግዜ ዝዕድል ዘሎ ኢሉ ከሳቀዮም ይጅምር ኣብ መወዳእታ ዊልን ሲልቪያን ዘለዎ ፈሊጡ ብቐጥታ ናብኡ ይምርሕ ዊልን ሲልቪያን ገና ከዕረፉ ፎሪስ ነቲ በር ሲሪ ኣቱ ቅድሚ ገለ ነገር ምግባር ግን ንዊል ናይ ግዜ ቃልሲ ይገጥሞ በዚ ቃልሲ ተሸናፊ ሰዓቱ ናብ ዜሮ እዩ ዝወርድ መጀመርያ ዊል ተሸጊሩ ነይሩ ነገር ግን ፎሪናሽ ከዓሊሉ ክስዕሮ ይቃረብ ወሲኹ እውን ዊል ዝተሓበእ ሽጉጥ ኣውፂኡ ንሰባት ፎሪስ ይቀትሎም ፎሪስ ድማ ግዜኡ ስለ ዝተወደአ ብዙሕ ኣይጸንሐ ይሞት ካብዚ ሓደገኛ ኩነት ምስ ተረፉ ሲልቪያ ሓደ ደፋር ትልሚ ተውፅእ ንሳን ዊልን ናብ ናይ ኣቦኣ ዋና ቤት ጽሕፈት ይምለሱ ዊል ናይ ተመሓለውቲ ክዳን ምግባር ናብኡ ቀሪቡ ንኣቦኣ እቲ ናይ ውልቁ ኻዝና ንኽኸፍቶ ይገብሮ ኣብ ውሽጢ ዝረኸብዎ ነገር ድማ የሰንብዶም
እቲ ኻዝና ብጣዕሚ ብዙሕ ግዜ ዝሓዘ እዩ ነይሩ ንኣሽሓት ህይወት ንምድሓን ኣብ ደኻ ሰፈራት ዘሎ መከራ ንምውጋድ ዝኣክል ግዜኦም ረኺቦም ነገር ግን ናይ ሲልቪያ ኣቦ ግዜ ክካፈል የብሉን ኢሉ ይከራኸር ሚልዮን ዓመታት ናብ ህዝቢ እንተተለቂቑ ስርዓት ይፈርስ ኩሉ ሰብ ዘለኣለማዊ ክኸውን ስለዝደሊ ዕግርግር ክፍጠር ይብሎም ከምቲ ናቶ ኣባሃላ እቲ ስርዓት ዝቆመ ደቂ ሰባት ንባዕሎም ከየጥፍኡ ንምክልኻል ኮይኑ እዚ ክሰርሕ ድማ ዋላ ንጹህ ሰብ ክሞት ግድን እዩ ነዚ ምኽንያት ምስ ሰምዐ ናይ ዊል ሕርቃን ገንፊል ይወፅእ ሕጂ 1 ሚልዮን ዓመት ግዜ ኣብ ኢዶም ስለ ዘሎ ዊልን ሴልቪያን ናብቶም ድኻታት ሰፈር ተመሊሶም ነቲ ግዜ ንህዝቢ ክመቕልዎ ተዳለው ነገር ግን ቅድሚ ምኻዶም ሬይመንድ ደገና ካብ መንገዶም ንኸትርፎም ተዓጢቑ ይመጽእ ብዘጋጠመ ሓያል ግጭት ዊልን ሴልቪያን ኣብ ጸቢብ ኩነት ይወድቁ ኣብቲ ዝነበረ ግርግር ዊል ነቲ ናይ ግዜ መትሓዚ ሬይመንድ ከይረኸቦ ንሓንቲ ንእሽቶ ጓል ብሓላፍነት ሂባ ቀፂሉ ድማ ህዝቢ ተኣኪቡ ንሬይመንድ ምስ ከበቦ ዊልን ሴልቪያን ነቲ ዕድል ተጠቒሞም እውን የምልጡ ግን እፎይቶም ብዙሕ ኣይጸንሐን ሬይመንድ ኣብ ሓደ ጸጥ ዝበለ ጽርግያ ረኺቡ እንደገና ይገጥሞም ይኹን እምበር ሓንቲ ዝረሳዕ ወሳኒት ነገር ግን ነይራ ኣብዚ ስርዓት ነፍሲ ወከፍ ሓላዊ ግዜ ኣብ ስራሕ እናሃለወ ሒደት ግዜ ጥራይ ዝወሃቦ ብልሽውናን ስርቅን ንምክልኻል በብሰዓቱ ሰዓቶም ክመልኡ ኣለዎም ሬይመንድ ንዊልን ሴልቪያን ንምሓዝ ካብ ዘለዎ ልዑል ትኹረት ዝተለዓለ ናይ ባዕሉ ሰዓት ምምላእ ረሲዕዎ እዩ ነይሩ ውሕዳት ሰከንዳት ምስ ተረፎ ጠመንጃ ቅድሚ ምትኳስ እውን ህይወቱ ንኸይትምለስ ንመወዳእታ ግዜ ትሓልፍ መሊሱ ግን ሕጂ ዊልን ሴልቪያን ሓድሽ ጸገም የጋጥሞም ናይ ባዕሎም ግዜ ክውዳእ ካብ 1 ደቂቓ እንተሓተ ተሪፎም ኣሎ ዊል ናብታ ናይ ሬይመንድ መኪና ብምጉያይ ግዜ ይመልእ ብድሕሪኡ ናብ ሲልቪያ ተመለሰ እዚ ኩነት ነታዲኡ ንምድሓን ዝገበሮ ጻዕሪ ዘዛኽሮ ኣብዚ ግዜ ሴልቪያ እውን ናብያ ትጎይ ዘላ ክትሞት ሰከንዳት ምስ ሰረፋ ድማ ኢዶም ተራኸቦሞ ህይወታ ንምድሓን ዝኣክል ግዜ እውን ኣመሓላለፈላ ድሕሪ ዝኹሉ እቲ ስርዓት ኣብ መወዳእታ ይፈርስ ዶባት ይጠሓስ ቁፅፅር ይልሕልሑ ሰባት ድማ ንመጀመርያ ግዜ ናብ ኒው ግሪንዊች ውሒዞም ይኣቱ እቶም ካብ ኢድና ኣብ ዝነብሩ ሰባት ናብቲ ንዓኣቶም ዘይተሓሰበ ዓለም ይኣቱ ዊልን ሴልቪያን ግና ተደለይቲ እዮም ግን ሕጂ ዝጎይ ዘለው ንኽሕቡእ ጥራይ ኣይኮነን ናይ ለውጢ ምልክት ኮይኖም እምበር ሕጂ ዓይኖም ዝነበረሉ ዝዓበየ ነገር ንሓደ ሰብ ዘለኣለማዊ ህይወት ክህብ ዝኽእል ግዜ ዝተኸዘነሉ ባንኪ ዓለም እዩ ብኸምዚ ድማ ተዛዘመት እታ ቪድዮ ኣስተማዒርኩማ ክትኮኑ ተስፋ ይገብር ክሳብ ሕጂ ሳብስክራይብ ዘይገበርኩም እንትኾንኩም ድማ ሕጂ ሳብስክራይብ ዝብል ቁልፊ ጠወቑ ከምኡውን ኣብ ስክሪን ዝርከብ ሓደሽቲ ናይ ፊልም ክሊፓት ረኣዩ ኣብ ቀረባ እዋን ሓደ ሽሕ ክንበጽሕ ኢና ክንገብሮ ኢና